ዕዙዝ ሰላምታና ተቐበሉ ዝኸበርኩም ተዓዘብትና፣ ከመይ ተምስዩ? ብኣቆጻጽራ ኤርትራ ሰዓት 9 ኣኺሉ ካብ ስቱድዮ ዜና ኤር ቲቪ ንሎሚ 8 ሚያዝያ ዝተዳለወ ሃገራውን ኣህጉራውን ዜናታት ሒዝናልኩም ቀሪብና ኣሎና። ንምክትታልኩም ብኽብሪ ዝዕድም ኣርሴማ ኣስመሮም እየ። ፈለማ ቀንዲ ነጥብታቱ። መርመራ ካብ ዝተገብረሎም 20 ጥርጡራት ክልተ ኮሮና ቫይረስ ተረኺብዎም። ማዕከን መኸተ ኮቪድ-19 ንምስሳን ወፈያታት ይቕጽል ኣሎ። ሆስፒታል ባጽዕ ዝህቦ ኣገልግሎት ንምስፋሕ ክካየድ ዝጸንሐ ጻዕሪ ዝምስገን ውጽኢት ይርከበሎም። ብደረጃ ዓለም ብኮሮና ቫይረስ ዝሞቱ ልዕሊ 86,000 በጺሖም። መንግስቲ ኣፍጋኒስታን 100 ኣባላት ጣሊባን ነጻ ከም ዝለቐቐ ኣፍሊጡ። ቁጠባ ፈረንሳ ብሰንኪ ለበዳ ኮሮና ቫይረስ ኣብ ደረጃ ዝሕታለ ከም ዝወረደ ተሓቢሩ። ዝርዝር ዜና። ሓበሬታ ካብ ሚኒስትሪ ጥዕና። ቅድሚ ምቁራጽ ኣህጉራዊ በረራታት ዝኣተዉ እሞ ተወሺቦም ዝጸንሑ 20 ገያሾ ብኮሮና ቫይረስ ስለ ዝተጠርጠሩ፣ ትማልን ሎምን ማለት 7ን 8ን ሚያዝያ ኣብ ሃገራዊ ላቦራቶሪ ጥዕና መርመራ ተገይሩሎም። ካብዚኦም ድማ ክልተ ደቂ ተባዕትዮ፣ እቲ ሓደ ወዲ 62 ዓመት፣ እቲ ካልኣይ ድማ ወዲ 30 ዓመት ሕማም ኮሮና ቫይረስ ተረኺብዎም ኣሎ። ስለዚ ኣብዚ እዋን እዚ ኣብ ኤርትራ ቁጽሪ በቲ ቫይረስ ዝተለኽፉ ብድምር 33 በጺሑ ኣሎ። ኩሎም ድማ ኣብ ሆስፒታል ተዓቒቦም ዘድሊ ክንክን ይግበረሎም ከም ዘሎ ሚኒስትሪ ጥዕና ሓቢሩ። ማዕከን መኸተ ኮቪድ-19 ንምስሳን ኣብ ውሽጢ ሃገርን ወጻእን ዝነብሩ ዜጋታት ብውልቂ፣ ብማሕበረ ኮምን ካልእ ሃገራዊ ውዳቤታትን ዝገብርዎ ዘለዉ ወፈያታት ብዝሓየለ መልክዑ ይቕጽል ኣሎ። ንዝተወሃሃደ ዜናዊ ጸብጻብ ገረመስቀል ገረዝግሄር ከቕርቦ እዩ። ብመሰረት ዝበጽሓና ሓበሬታ፣ እዚ ተወርዋሪ ሓይሊ 600,000 ናቕፋ፣ 42 ማሕበራት ተጋደልቲ 736,000 ናቕፋ፣ ኣሃዱ ወተሃደራዊ ሃንደሳ ሚኒስትሪ ምክልኻል 100,000 ናቕፋ፣ ኣቶ ኣማኑኤል ኣካለ ወናኒ ትካል DHL ኤክስፕረስ ኣዝማራ 250,000 ናቕፋ፣ ማሕበር ወነንቲ ኣውቶቡስ ዓወት ድማ 100,000 ናቕፋ ኣበርኪቶም። ብተመሳሳሊ ኣቶ ብርሃነ ወልዱ ሞሳዝጊ 30,000 ናቕፋ፣ ዶክተር ብርሃነ ማርካይ ምስ በዓልቲ ቤቶም ዶክተር ጸጋ ስብሃቱ 20,000 ናቕፋ፣ ብስም ዓዲ ኣርባዕተ ኣስመራ 15,000 ናቕፋ፣ ተጋዳሊት ሻሹ ገደ ደባስ ጓል ገደ 10,000 ናቕፋ፣ ስሙ ክገልጽ ዘይደለየ ዜጋ 10,000 ናቕፋ፣ ኣቶ በርሀ ሓጎስ 10,000 ናቕፋ፣ ኣቶ ስዩም ተስፋጋብር 3,000 ናቕፋ፣ ኣቶ ሰሎሙን ስእለ ተስፋጽዮን 1,500 ናቕፋ፣ ኣቶ ተፈሪ ኣብርሃ ምስ በዓልቲ ቤቶም ድማ 1,000 ናቕፋ ኣብ ሕሳብ ሃገራዊ ባንክ ኣታዊ ገይሮም ኣለዉ። እዚ ከምዚ ኢሉ እንከሎ፣ ሰራሕተኛታት ኤምባሲ ኤርትራ ኣብ ሪፓብሊክ ደቡብ ሱዳንን ማሕበረኮም ጁባን ከባቢኣን 9,759 ዶላር ኣሜሪካ፣ ኣባላት ኤምባሲ ኤርትራ ኣብ ሊብያ 17,000 ዲናር፣ ኤርትራውያን ነበርቲ ትሪፖሊ 5,200 ዲናር፣ ኣብ ሪፓብሊክ ሱዳን ዝነብሩ ማሕበረኮማት ኤርትራውያንን ኣባላት ቤት ጽሕፈት ኤምባስን ድማ 2.1 ሚልዮን ጂኔን 6,650 ዶላር ኣሜሪካን ወፍዮም። ካብ ጠቕላሊ ቆንስል ኤርትራ ኣብ ኣውስትራልያን ኒውዚላንድን ብመሰረት ዝበጽሓና ሓበሬታ ድማ፣ ኣብ ኣውስትራልያ ከተማታት መልበርን፣ ኣደላይድ፣ ብሪዝበን፣ ሲድኒ፣ ፐርዝ፣ ጎልድ ኮስት፣ ታዝማንያን ሆባርትን፣ ኣብ ኒውዚላንድ ድማ ኣብ ከተማታት ኦክላንድ፣ ዊሊንግተንን ክራይስት ቸርችን ዝነብሩ ዜጋታት እውን ማዕከን መኸተ ሕማም ኮሮና ቫይረስ ንምስሳን ዝውዕል ገንዘባዊ ኣበርክቶ ገይሮም ኣለዉ። በዚ መሰረት ኣብ ኣውስትራልያ ዝነብሩ ኤርትራውያን 92,730 ዶላር ኣውስትራልያ፣ ኣባላት ሃማደኤ ንኡስ ጨንፈር መልበርን 5,000 ዶላር ኣውስትራልያ፣ ኣብ ኒውዚላንድ ዝነብሩ ድማ 17,000 ዶላር ኒውዚላንድ ኣበርኪቶም ኣለዉ። ኣብ ከተማ ዓሰብ ሕማም ኮሮና ቫይረስ ንምክልኻል ዝወጹ መምርሒታት ብምልኣት ክትግበሩ ምእንቲ፣ ሓሓሊፉ ዝረአ ዘሎ ጥሕሰት ብስጉምቲ ክእረም ይግባእ። ኣብ ዝሓለፈ ሰሙናት ዝነበረ ምንቅስቓስ ህዝብን ኣገልግሎት ክቕጽላ ዝጸንሓ ትካላትን ብዝግበር ዘሎ ዕቱብ ምክትታልን ዝውሰድ ዘሎ ስጉምትን መግትኢ ረኺቡ እኳ እንተሎ፣ ክሳብ ሰዓት 8 ምሸት ጥራይ ኣገልግሎት ክህባ ዝተፈቕደለን ድኳናት ግን ኣብ ኣፍደጊኤን ዘውጽኦ ዘለዋ ሴድያታት ሰባት ኮፍ ክብሉን ክእከቡን ዝዕድም ኮይኑ ምህላው ወኪል ኤሪና ሓቢሩ። እዚ ከምዚ ኢሉ እንከሎ፣ ካብ ከተማ ዓሰብ ወጻኢ ኣብ ዘለዋ ሓውሲ ከተማታት እቶም ዝወፁ መምርሒታት ብምልኣት ይትግበሩ ከም ዘለዉ ካብቲ ቦታ ዝበፅሓና ሓበሬታ የመልክት። ሆስፒታል ባፅዕ ብዓቕሚ ሰብን መሳርሒታትን ንምሕያሉ ክካየድ ዝፀንሐ ፃዕሪ ዝምስገን ውፅኢት ይርከበሎም። ወኪል ኤሪና መሓሪ በላይ ንሜዲካል ዳይሬክተር ናይቲ ሆስፒታል ኣዘራሪቡ ዘዳለወ ጸብጻብ ሳምራዊት ሊብዮ ክተቕርቦ እያ። ከም መወከሲ ዘገልግል ዘሎ ሆስፒታል ባፅዕ እኹልን ብቑዕን ዓቕሚ ሰብን መሳርሒታትን ዓጢቑ ዝህቦ ኣገልግሎት ምስፋሕ ክካየድ ዝፀንሐ ፃዕሪ ዝምስገን ውፅኢት ይርከቦ ከም ዘሎ ተሓቢሩ። ሜዲካል ዳይሬክተር ናይቲ ሆስፒታል ዶክተር በርሀ ተስፋይ ምስ ኤሪና ኣብ ዝገበሮ ቃለ መሕተት ኣብ 2019 ብዝተገብረ ወፍሪ መመርመሪ ልብን ካልእ ውሽጣዊ ኣካላትን መነጸሪ ሕማም ዓባይ ሰዓል ቲቢ፣ ክፍሊ ራጂ፣ ኣገልግሎት መጥባሕቲ ዓይንን ሕርስን ከምኡ እውን ዘመናዊ ናይ ዕቃበ ኣገባብ ዘማልአ ፋርማሲ ከም እተዋደደሉ፣ እዚ ድማ ኣብቲ ክወሃብ ዝጸንሐ ኣገልግሎት ዓይነታዊ ለውጢ ከም ዘምጸ ገሊጹ። ብተወሳኺ ኣብ ኣገልግሎት ዝወዓለ መሳርሒታት ዝውግን ማሽን ከም ዝተኣታተወን ኣብ ጽሬት ዝውዕል በረኪና ተፍሪ ዘመናዊት መሳርሒ ተተኺላ ኣገልግሎት ትህብ ከም ዘላ ዝሓበረ ዶክተር በርሀ፣ ክፍሊ ላቦራቶሪ እውን ስሉጥ ኣገልግሎት ዝህብ ናውቲ ዓጢቑ ከም ዘሎን መኸዘኒ ዝተለገሰ ደም ተዋዲዱ ምህላውን ኣብሪሁ። ዞባዊ መወከሲ ሆስፒታል ልክዕ ከምተን ናይ ሃገር ሆስፒታላት መሳርሒታት ዝዓጠቐ እዩ። ገለ ንምጥቃስ ካብኡ እቲ ዘመናዊ ዝበሃል ኣብ ሃገርና ዘሎ ናይ ዲጂታል ኤክስሬይ ከምኡ ዝዓጠቐ ሆስፒታል እዩ። ብናይ ላቦራቶሪ ተሪእናዮ ድማ ብምሉእ እቲ ሓደ ዞባዊ መወከሲ ሆስፒታል ክዓጥቆ ዝኽእል መሳርሒታት ዝዓጠቐ እዩ ማለት እዩ። ካልእ፣ ኣብዚ ሆስፒታልና ንዞባ ዘመንጩ ወይ ድማ ንዞባ ሙሉእ ዝምግብ ናይ በረኪና ማሽን ኣለና ማለት እዩ። እዚ ማሽን እዚ ንኣብነት ሎሚ ዓመት ተሪእናዮ ክሳብ 7400 ሊትሮ በረኪና ኣዳልዩ ንዞባ ተዓዲሉ ማለት እዩ። ሓድሽ ናይ መቃጸሊ ጓሓፍ ኣብ ብዙሓት ሆስፒታላት ዘይርከብ ንኩሉ ዓይነት ናይ ጓሓፍ መሳርሒታት ከቃጽል ዝኽእል፣ እዚ ድማ ንንኡስ ዞባ ወኪሉ ኩሉ ዝጥቀመሉ እዩ፣ ከምኡ እውን ዝዓጠቐ ሆስፒታል እዩ ማለት እዩ። ምምላእን ምምዕባልን ዓቕሚ ሰብ እውን ጎኒ ጎኒ ምስፋሕ ምምዕባልን ኣገልግሎት ዓብዪ ቆላሕታ ዝተዋህቦ ምዃኑ ዝጠቐሰ ዶክተር በርሀ፣ ከም ውፅኢት ናይዚ ኣብ ሆስፒታል ባፅዕ 11 ሓፈሻዊ ሓኪም ከምኡ እውን ክኢላታት ሕክምና ማህፀን ስንን ዝርከብዎም 126 ሰብ ሞያ ኣብ ንጡፍ ስራሕ ከም ዝርከቡ ሓቢሩ። ናይ መእለይ ናጽላታት ወይ ድማ ፔዲያትሪክ ICU ንምስራሕ ድማ ኣብ መስርሕ ይርከብ። እቲ ህንጻ ኣብ ምውድኡ ይርከብ። ኣብ ዝሓፀረ ክልተ ወርሒ ዘይመልእ ግዜ ድማ እቲ መስርሕ ተወዲኡ ናይ ፔዲያትሪክ ICU ወይ ድማ ናይ ውፅዓት ናጽላታት መእለይ ክንሰርሕ ኢና ማለት እዩ። ሆስፒታል ባፅዕ፣ ስሩዕ ናይ መጥባሕቲ ናይ ማህፀንን ምስኡ ዝተሓሓዝ ነገራትን ይህብ። ስሩዕ ናይ ዓይኒ መጥባሕቲ ይህብ። ካልእ ድማ ከምቲ ዞባዊ ሆስፒታላት ዝህቦ ኣገልግሎት ተመላሊሶም ዝሕከሙ፣ ደቂሶም ዝሕከሙ፣ ከምኡውን ዝተፈላለዩ ኣገልግሎታት ከም ናይ በዓል ፊዚዮቴራፒ፣ ናይ ኤክስሬይ፣ ናይ ላቦራቶሪ፣ ከምኡውን ናይ HIV ዝሕከሙ ሕሙማት፣ ናይ ጸቕጢ ደም፣ ሽኮርያ፣ ናይ ኣእምሮ ብምሉኡ፣ ከም ሓደ መወከሲ ሆስፒታል ዝህብ ሆስፒታል እዩ ማለት እዩ። ሜዲካል ዳይሬክተር ሆስፒታል ባፅዕ ዶክተር በርሀ ተስፋይ ኣብ መወዳእታ ህንፃውን ትሕቲ ቅርፃውን ኣካላት እቲ ሆስፒታል ንምፅጋን ዝስራሓሉ ዘሎ ምዃኑ ኣፍሊጡ። ሆስፒታል ባፅዕ ኣገልግሎታት ሕክምና ውሽጣዊ ሕማማት፣ መውለዳንን መጥባሕትን፣ ሕክምና ህፃናት፣ ዓይኒ፣ እዝኒ፣ ስኒ፣ ፊዚዮቴራፒ፣ ላቦራቶሪን ራጅን ዝህብ ክፍልታትን ጨናፍርን ኣለዎ። ሚኒስትሪ ጥዕና ህዝብን መንግስትን ኤርትራ ለበዳ ሕማም ኮሮና ቫይረስ ንምክልኻል ንዘካይድዎ ዘለዉ ጻዕሪ ንምድጋፍ ካብ ውሽጢ ሃገር ሓገዝ ከበርክት ንዝደሊ እዚ ዝስዕብ ሓበሬታ ኣውፂኡ ኣሎ። ህዝብን መንግስትን ኤርትራ ለበዳ ሕማም ኮሮና ቫይረስ ንምክልኻል ንዘካይድዎ ዘለዉ ጻዕሪ ንምድጋፍ ካብ ውሽጢ ሃገር ኣበርክቶ ክገብሩ ንዝደልዩ እዚ ዝስዕብ ሕሳባት ኣብ ሃገራዊ ባንኪ ኤርትራ ተኸፊቱ ኣሎ። ብናቕፋ ንዝሕግዙ EPFC 19 ቁጽሪ ሕሳብ 120-101-0653፣ ብዶላር ኣሜሪካ ንዝሕግዙ EPFC 19 ቁጽሪ ሕሳብ 120-122-0242፣ ብዩሮ ንዝሕግዙ ድማ EPFC 19 ቁጽሪ ሕሳብ 120-136-0066። ድሕሪ እዚ ሓጻር መሰጋገሪት ኣህጉራዊ ዜናታት ሒዘ ክምለሰኩም እየ። ዝኸበርኩም ተዓዘብትና ኣብ ምክትታልኩም ክትቅጽሉ ደጊመ ብኽብሪ ዕድም። ብደረጃ ዓለም ብኮሮና ቫይረስ ተለኺፎም ናይ ዝሞቱ ሰባት ቁጽሪ ናብ ልዕሊ 86,000 ዓሪጉ። በቲ ሕማም ናይ ዝተለኽፉ ሰባት ቁጽሪ ናብ ልዕሊ 1.4 ሚልዮን ደይቡ ብምህላው፣ ቁጽሪ ምዉታት ብናህሪ ክውስኽ ዘሎ ተኽእሎ ልዑል ምዃኑ ክኢላታት ጥዕና የጠንቅቑ ኣለዉ። ዝበዝሐ ቁጽሪ ዝሞቱ ኣብ ኤውሮጳ ምዃኑ ዝጠቕሱ እቶም ጸብጻባት፣ ኣብ ፈረንሳ ትማሊ 7 ሚያዝያ ቁጽሪ ግዳያት ናብ ልዕሊ 10,300 ብምድያቡ፣ ልዕሊ 10,000 ሞት ዘመዝገበት መበል ራብዐይቲ ሃገር ኮይና ኣላ። ኣብታ ንዝሓለፈ ሓሙሽተ መዓልታት ዘገምታዊ ምንቁልቋል መጠን ሞት ዝተመዝገበላ ስጳኛ እውን ትማሊ እቲ ኣሃዝ ከም ዝዛየደ፣ ኣብቲ ዕለት ብጠቕላላ 743 ሰባት ከም ዝሞቱ ክፍለጥ ተኻኢሉ ኣሎ። ኣብታ ሃገር ብቫይረስ ኮሮና ናይ ዝሞቱ ብዝሒ ናብ ልዕሊ 14,000 ክድይብ እንከሎ፣ ቁጽሪ በቲ ቫይረስ ዝተለኽፉ ድማ ናብ 142,000 ተጸጋጊዑ ኣሎ። እዚ ከምዚ ኢሉ እንከሎ፣ ኣብታ ልዕሊ 400,000 ዝተለኽፉ ዝርከብዋ ኣሜሪካ፣ ብ7 ሚያዝያ ዝበዝሐ ቁጽሪ ሞት ከም እተመዝገበ ጸብጻባት ኣፍሊጦም። ኣብቲ ዕለት ብቫይረስ ኮሮና ድሕሪ ምልካፎም ካብ ዝሞቱ 1,736፣ እቶም 731 ኣብ ከተማ ኒውዮርክ ምዃኖም ዝሓበሩ እቶም ጸብጻባት፣ ኣብ ኣሜሪካ ምስ ኮሮና ቫይረስ ብዝተተሓሓዘ ናይ ዝሞቱ ሰባት ቁጽሪ ናብ ልዕሊ 14,000 ደይቡ ኣሎ። ሓያሎ ሃገራት ለበዳ ቫይረስ ኮሮና ንምቁጽጻር ዘካይድኦ ጻዕርታት ኣሐይለንኦ ከም ዘለዋ ኣብ ዝግለጸሉ ዘሎ፣ ዝበዝሓ ካብተን ክሳብ መፋርቕ ናይዚ ወርሒ ጽኑዕ ናይ ምንቅስቓስ እገዳታት ዘጽንዓ ሃገራት፣ ነቲ እገዳታት ናይ ምንዋሕ ስጉምቲ ይወስዳ ኣለዋ። መንግስቲ ኣፍጋኒስታን 100 ኣባላት ዕጡቕ ጉጅለ ጣሊባን ነጻ ከም ዝለቐቐ ኣፍሊጡ። እቲ መንግስቲ ነዚ ዝሕብር ዘሎ፣ ጣሊባን ብጉዳይ ምልውዋጥ እሱራት ከካይዶ ወጢኑ ዝጸንሐ ርክብ ከም ዘቋረጾ ብ7 ሚያዝያ ድሕሪ ምግላጹ እዩ። በዚ ድማ መንግስቲ ኣፍጋኒስታን ዝወሰዶ ስጉምቲ በይናዊ ብምዃኑ፣ ከምቲ ዝድለ ኣድማዒ ክኸውን ከም ዘይክእል ብኣግኡ ተኣሚቱ ኣሎ። ጣሊባን ነዚ ብመንግስቲ ኣፍጋኒስታን ዝወስዶ ስጉምቲ ዛጊት መልሲ ኣይሃበሉን ዘሎ። ብመሰረት ኣብ መንጎ ኣሜሪካን ጣሊባንን ዝተበጽሐ ስምምዕ፣ መንግስቲ ኣፍጋኒስታን ኣብ ትሕቲኡ ንዘለዉ 5,000 ኣባላት ናይቲ ዕጡቕ ጉጅለ ክፈትሕ እዩ። ንጉዳይ ምልውዋጥ እሱራት ብዝምልከት ከካይዶ ዝሓሰበ ዝርርብ ንዘይተወሰነ ግዜ ከም ዘወንዘፎ ዝሕብር ጣሊባን፣ 15 ላዕለዎት ኣዘዝቱ ክፍትሑ እዩ ሓሳብ ዘቕርብ ዘሎ። ይኹን እምበር፣ መንግስቲ ኣፍጋኒስታን ጉዳይ ናይቶም ላዕለዎት ኣዘዝቲ ኣብቲ ስምምዕ ከም ዘይነበረ ብምሕባር ነጺግዎ ኣሎ። ቁጠባ ፈረንሳ ብሰንኪ ለበዳ ኮሮና ቫይረስ ኣብ ደረጃ ዝሕታለ ከም ዝወረደ ስታትስቲካዊ ጸብጻባት እታ ሃገር ሓቢሮም። ብመሰረት እቶም ጸብጻባት፣ ቁጠባ እታ ሃገር ኣብ ቀዳማይ ርብዒ ዓመት 2020 ብ6 ሚእታዊት ከም ዝጎደለ፣ እዚ ድማ ድሕሪ 1945 ዝኸፍአ ኮይኑ ተመዝጊቡ ኣሎ። ብሰንኪ ለበዳ ኮሮና ቫይረስ ንጥፈታቶም ኣቋሪጹ ዘሎ ጽላታት ህንጻ፣ መጓዓዝያን ቱሪዝምን ሕልፊ ካልኦት ተሃስዮም ምህላዎም ተፈሊጡ። መንግስቲ ፈረንሳ ኮሮና ቫይረስ ንምግታእ ካብ 17 መጋቢት ክሳብ 15 ሚያዝያ ዝጸንዕ ካብ ገዛ ናይ ዘይምውጻእ ግዜ እኳ እንተኣወጀ፣ እቲ ስጉምቲ ክናዋሕ ከም ዝኽእል እዩ ዝእመት። በዚ ድማ ቁጠባ እታ ሃገር መሊሱ ከንቆልቁል ተኽእሎ ከም ዘሎ ክኢላታት ናይቲ ዓውዲ ብኣግኡ ግምታቶም ይህቡ ኣለዉ። ቁጠባ ፈረንሳ ኣብ ነፍሲ ወከፍ ክልተ ሰሙን ካብ ገዛ ናይ ዘይምውጻእ መምርሒ ብ1.5 ሚእታዊት የንቆልቁል ከም ዘሎ እዩ ዝሕበር። ኮሮና ቫይረስ ኣብ ፈረንሳ ጥራይ ዘይኮነ፣ ኣብ መላእ ዓለም ከቢድ ማሕበረ ቁጠባዊ ጸገም ፈጢሩ ከም ዘሎ ጸብጻባት ይገልጹ። ዋና ጸሓፊ ውድብ ሕቡራት ሃገራት ኣንቶኒዮ ጉተረሽ፣ ብሰንኪ ለበዳ ኮሮና ቫይረስ ዓለማዊ ቁጠባዊ ዝሕታለ ክኽሰት ከም ዝኽእል ኣቐዲሙ ምጥንቃቑ ኣይርሳዕን። ኣብ ምብራቓውን ሰሜናዊ ምብራቕን ኡጋንዳ ሓድሽ ወራር ኣንበጣ ምድረ በዳ ብምኽሳቱ፣ ነቲ ኣብ ዝመጽእ ወርሒ ሰነ ኣብ ቆፎኡ ክኣቱ ዝግብኦ ሕርሻዊ እቶት ኣብ ሓደጋ ኣውዲቕዎ ከም ዘሎ ተገሊጹ። እቲ ካብ ኬንያ ዝሳገመ ምዃኑ ዝተገልጸ ዕስለታት፣ ቅድሚ ኣርባዕተ መዓልታት ንፈለማ እዋን ምስ ኬንያ ኣብ ዘዳውብ ከባቢታት ከም እተቐልቀለ፣ ኣብዚ እዋን እዚ ድማ ኣብ ልዕሊ ሕርሻዊ ቦታታት ዕንወት እናውረደ ናብ ማእከል ኡጋንዳ ገጹ ሳጊሙ ከም ዘሎ ሰብ መዚ ሕርሻ እታ ሃገር ኣረዲኦም። እቲ ተኸሲቱ ዘሎ ዕስለ ኣንበጣ ኣብ ሓደ እዋን ክሳብ ሓሙሽተ ትርብዒት ኪሎ ሜተር ዝሽፍን ብምዃኑ፣ ዘውርዶ ዕንወት ብእኡ መጠን ዛይዱ ምህላዉ ኣረዲኦም። ነቲ ባልዕ ንምቁጽጻር ዝካየድ ስርሓት፣ በቲ ለበዳ ኮሮና ቫይረስ ንምቁጽጻር ተኣታትዩ ዘሎ ናይ ምንቅስቓስ እገዳታት ተዓናቒፉ ከም ዘሎ እዮም ሰብ መዚ ሕርሻ እታ ሃገር ዝሕብሩ። ብዘይካዚ ኡጋንዳ መላእ ዶባታ ዓጽያን በረራ መንገድታት ኣየር ኣጊዳን ብምህላዋ፣ ሕጽረት ጸረ ባልዕ መድሃኒት ኣጋጢምዋ ከም ዘሎ ተገሊጹ። ኣብ ኡጋንዳ ኣብ ዝሓለፈ ወርሒ ለካቲት እውን ካብ ኬንያ ዝሳገመ ወራር ዕስለ ኣንበጣ ተኸሲቱ ምንባሩ ይሕበር። ኣብ ደቡባዊ ኢትዮጵያ፣ ኬንያን ሶማልያን እውን ዕስለታት ኣንበጣ ይጫጭሑ ከም ዘለዉ፣ ኣብ ዝመጽእ ኣዋርሕ ድማ ናብ ጎረባብቲ ሃገራት ክሳግሙ ክጅምሩ ከም ዝኽእሉ ጸብጻባት የጠንቅቑ ኣለዉ። ኣብታ ብለበዳ ኮሮና ቫይረስ ዝተበገሰላ ቻይናዊት ከተማ ውሃን ንልዕሊ ክልተ ወርሒ ተነቢሩ ዝጸንሐ ጽኑዕ ናይ ምንቅስቓስ እገዳታት ሎሚ 8 ሚያዝያ ብልዑል መጠን ከም እተፈኾሰ ተገሊጹ። ኣብታ ከተማ ንዝሓለፈ 76 መዓልታት ዝጸንዐ እገዳታትን ተሪር ናይ ማሕበራዊ ምርሕሓቕ ስጉምትታትን ለበዳ ኮሮና ቫይረስ ኣብ ትሕቲ ቁጽጽር ንምውዓል ልዑል ኣበርክቶ ከም ዝነበሮ ዝሓበሩ ሰብ መዚ ጥዕና ቻይና፣ ኣብዚ እዋን እቲ መልከፍቲ ናብ ደረጃ ዜሮ በጺሑ ስለ ዘሎ፣ ዜጋታት ካብን ናብን እታ ከተማ ክንቀሳቐሱ ተፈቒዱ ከም ዘሎ ገሊጾም። እቲ እገዳታት ኣብ ዝተላዕለሉ ናይ መጀመርያ ሰዓታት፣ ልዕሊ 65,000 ዜጋታት ካብታ ከተማ ናብ ካልእ ከባቢታት ዞባ ሁበይ ከም እተጓዕዙ ተገሊጹ። እንተኾነ ግን፣ እቶም ካብን ናብን ከተማ ውሃን ክጓዓዙ ዝፍቀደሎም ዘሎ፣ በቲ ቫይረስ ዘይተለኽፉን ምስ ዝኾነ በቲ ቫይረስ ርክብ ዘይነበሮምን ምዃኖም ዝሓበሩ ሰብ መዚ ጥዕና ቻይና፣ መምርሒታት ማሕበራዊ ምርሕሓቕ ኣብ ቦትኡ ከም ዘሎ ኣነጺሮም ኣለዉ። ትካላት ወሃብቲ ኣገልግሎትን ኢንዱስትሪታትን ከተማ ውሃን እውን ዘገም እናበላ ንጥፈታተን ከሰላስላ ከም ዝጀመራ እዩ ዝሕበር ዘሎ። ብኣንጻር ናይዚ፣ ኣብ ካልእ ክፋል ቻይና ዘሎ ለበዳ ኮሮና ቫይረስ እናዓረገ ይመጽእ ብምህላዉ ብዝፈጠሮ ስክፍታ፣ ካብ ካልእ ከባቢታት እታ ሃገር ናብ ከተማ ውሃንን ዞባ ሁበይን ዝግበር ጉዕዞ ገና ክልኩል ኣሎ። ሃገራዊ ኮሚሽን ቻይና ኣብ ዝሓለፈ 24 ሰዓታት ልዕሊ 62 ሓድሽ መልከፍቲ ቫይረስ ኮሮና ከም እተመዝገበ ብምንጻር፣ መብዛሕትኦም ኣብ ካልኦት ሃገራት ተዓጊቶም ድሕሪ ምጽናሕ ናብ ቻይና ዝተመልሱ ምዃኖም ኣረዲኦም። በዚ መሰረት፣ ኣብ ቻይና ቁጽሪ ብጠቕላላ ብኮሮና ቫይረስ ዝተለኽፉ ኣስታት 82,000 በጺሑ ኣሎ። ትማሊ 7 ሚያዝያ ድሕሪ 1948 ንፈለማ ግዜ ወርሒ ዝያዳ ናብ ምድሪ ቀሪባ ከም እተራእየት ተገሊጹ። ብመሰረት ሓበሬታ ማእከል ምርምር ጠፈር ኣሜሪካ ማለት ናሳ፣ ኣብቲ ዕለት ወርሒ ካብ ንቡር ትርኢታ ብ14 ሚእታዊት ገዚፋ፣ ብ30 ሚእታዊት ድማ ደሚቓ ተራእያ። ሕብራ እውን ካብቲ ልሙድ ወጻኢ ሮዛ ኮይኑ ከም እተራእየ ማዕከናት ዜና ኣቃሊሐን። እዚ ክስተት እዚ ብሕጂ ድሕሪ 70 ዓመታት ከጋጥም ተኽእሎታት ከም ዘሎ ክኢላታት ናሳ ኣሚቶም ኣለዉ። ዝኸበርኩም ተዓዘብትና፣ ነዚ ሰዓት ዝተዳለወ ዜናዊ መሰናድኦ ኣብዚ ተዛዚሙ ኣሎ። ንስለ ምክትታልኩም እናመስገንኩ፣ ለበዳ ቫይረስ ኮሮና ንምቅላስ ኩሉ ዜጋ ብሓላፍነት ክዋሳእ፣ ብዝተኻለ መጠን ድማ ርሕቀቱ ክሕሉን ኣእዳዉ ብተደጋጋሚ ክሓጽብን ምዝኽኻር ኣገዳሲ ምዃኑ ንሕብር። ብሩኽ ለይቲ።